سلام خميت صنحو كبرات تخاتلتين لومي 4 حملة زحرنا يوم حصرتن اواناون زبلنا يوم زيناتات حزنا لكم ملصينا لنا نختكتاتولنا دما بخبرنا عد ሚኒስተራት ጉዳያት ወጻኢ ኤርትራን ግብጽን ብናይ ስልክ ጻውዒት ተራኺቦም ትማል 3 ሓምለ ሚኒስተራት ጉዳያት ወጻኢ ኤርትራ አቶ ዕስማን ሳልሕ ምስ መዘኑ ሚኒስተር ጉዳያት ወጻኢ ግብጽ ባድር ዓብድልዓጢ ናይ ቴሌፎን ርክባት አካይዱ እቲ ርክብ ከም መቐጸል ተቀዲሙ ክካየድ ጸንሐ ክልቲያው ምምኻር ኮይኑ ነቲ ኣብ ዞባ ቀርኒ ኣፍሪቃን ቀይሕ ባሕር እንዳሓየለ ዝኸይድ ዘሎ ሕድሕድ ሃገራት ምትእስሳርን ምትሕብባርን ዝሕይል ምዃኑ ክፍለጥ ተኻኢሉ በተወሳኺ ክልቲኦም ወገናት ንምዕባለታትን ኣንፈታቱን ግርጭ ሱዳን ንሰላምን ጸጥታን ዞባና ቀርኒ ኣፍሪካ ቀይሕ ባሕርን ክብድህ ዝኽእል ምዕባለታት ዓሚቆም ዳህሲሶም ኤርትራን ግብጽን ብፍላይ ኣብ ዝቐረበ እዋን ሰላምን ጸጥታን ዞባ ቀይሕ ባሕር ንምርግጋጽ ውህድን ኣድማዕን ምትሕብባር የካይዳ ምህላወን ይፍለጥ እዚ ከምዚሉን ከሎ ማሕበረሰብ ኤርትራውያን ኣብ ቶሮንቶን ከባቢ እንትማል ዓርብ 3 ሓምለ 2026 መበል 50 ዓመት ምምስራት ቤት ትምህርቲ ሰውራ የውዕሉ ኣለው እቲ ዝኽረኻብ ኤርትራ ብቐጥታ ብመንገዲ ዙምብጋሻ ዓለም ሰገድ ተስፋይ ዝውሃብ ፍሉይ ሰሚናርን ብጉጅለ ባህሊ ቀይሕ ዕምባባ ዝቐረቡ መሳጥን ሰውራውያን ደርፍታትን ዘጠቓለለ እዩ حدش منستر زباو ممحدار ويدما نبرا محدار زبا عن سبا كبر عبد الله موسى مسهز باسمات انسراوت از معرابنا بزقورو علال قدم ابقزي قال سهزبي بسنك خوينات ندرق انا حما اكونتات كودقن كالو نفسو وكف ابال سدرام سنوسو وكف مسرع نايتاب زخباب عسكيرا زنبرات كفلا سراوتي سعنش دشن بممدابن مغنون بموسادن نتحسم قزي هزب كحالفو كيلو ابزوان دما هزبنا يمسح انقدوت بمقبار سراوتي قاللو ابتقات امي بهزب تقبابين ازاز كفلا سراوتي سعنش دشن زنبرات سوى في السهاية ولد جبريل المذكر سئلوا مستبت اوان زبلو زي حسس قال المنستر زباو ممحدار عبد الله موسى تبركيتو بتوسخون ببيت صحفة إمباسي إيرترا وحبرات هاجراتن قام لوخ منجست إيرترا بجنيبان استودبه نقبالات توكلت بايتو سواء مسلات نادرار انقدوتا كايدو نيرو عم بلس سانكلتن مدو أخيوا بايتو سواء مسلات الساتف زرلو بأمباسادر صوفيا تصفى مريم زمراح لوخ منجست إيرترا نسالة سأبالات توكلت اتبايتو بمعدام عبتارك بيت صحفة إمباس هاجر إيرترا جنيبان نادرار انقدوتا كايدو لوغ إيرترا بايتو سواء مسلات بكلتشن إسران الشمو زي حقاون واغازي بلون بفولي مرمارز فلات قجل خبقعن نتخنتو تلوخو زوعل زلو جنزباو مولا او لمعاتن هنصت هاجرن كوعلي صوعلو ጎዳት ልምድታት ንምውጋድ ዝዓለሙ ሰሚናራት ኣመላ ኤርትራ ይካየዱ ኣለው እቲ በሃገራዊ ማሕበራንስቲ ኤርትራ ምስ መሻርክቲ ኣካላት ብምትሕብባር ዝተዳለወ ናይ ንቕሓት ጎስጓሳት ኣብ ምኽንሻው ኣዋልድ ኣቐዲምካ ዝግበር መርዓን ካልኦትን ጎዳእቲ ልምድታት ዘተኮረ እዩ እዚ ኣብ ሕብረተሰብ ዝተመርኮሰ ሰሚናራት ነዞም ልምድታት እዚኦም ምውጋድ ዘለዎ ጥዕናዊ ማሕበራውን ኢኮኖሚያውን ረብሓታት ዘጉልሕ ኮይኑ እንደቂ ኣንስትዮ ምብቃዕን ማዕርነት ፆታ ምስፋሕን ዓብይ ተራ ይፃወት ኣሎ ኤርትራ መሰላትን ድሕንነትን ኣዋልድ ኣንስትዮና ምርግጋጽ ቀጻሊ ባለ ተመዝግባ አላ سرعت منجست إثيوبيا بتجري كل عزخال كوينات قرباب تهجرة سحوسوا لزبوا حدا جانا مخان تخلو خمسة لوام تنتان بوليتيكا قرن أفريقيا محمد كير عمر قاليتهم محمد كير عمر مس جازيتنا مع كنزينا فرس بوس أفريقيا جوسوا فارنس أبز جبر وق على محتاج إثيوبيا بمنجد مرحب بيحمد أبز حلف حمشت عمتات أوش تخوينات أميدا مسنحا خي أكل مس هجرات قرن أفريقيا تهتوزل لو ترخوينات نبكبيل حدا جا بنهر يوصل خمسة لو قاليتهم الله حجونا بتجري ترجنزب كي هلو تغير له ما هي كيلو سواء حجزات يأتون زلوا ندار تعاطي باجت تخل كيلو سرحتني منجست واقع قلقالته ما يرخون كل عصو يزبالتهم تنتاني تجري كابز ورد حدا قخت حوي كالتنا وعزلا زم ملكتات زيوم حجون تجري مهرامي دالو مهلاهم زملكت يوم كبلو قاليت أبي أحمد أبو قداي السودان إيدو بمتتتاون سراوت حمدان دقالو RSF والتدرات وار باجتن والتدرا معلم سلطناتات بمها بمحجازن حوتها قرنا سوارة بمسنحو أب تجري زلو خوينا السودان كتحوسوا يالهم بمخنيات كيح بحربي ኤርትራ ዘነጻጸረ ወታደራዊ ምንቅስቃስ ብምግባር አብይ አሕመድ ዛቶ ወጥር ድማ ኤርትራ ኸባይን ዝሓንገዱ ሕወሓት ትድግፋላ ዝብል ጽልኢ ተሓዊስዎ ብዝፍጠር ስጋት ኤርትራውን ኣካል ተወራር ክትከውን ከም ትኽእል ገሊጾም በተወሳኺ ኢትዮጵያ ጉዳይ ሶማል ኢዳ ብምትእትታው ምስ ሶማሊላንድ ዝነበራ ጉዳይ ኣፍደገ ባሕሪ ወጥሪ ብምልዓሉ ብወገን ሶማሉን ሓያል ቂምታ ተፈጢሩ ከም ዘሎ ብምግላጽ ሶማሊላንድ ምስ እስራኤል ብዝፈጠረቶ ወታደራውን ፖለቲካውን ዝምድና ሶማሊላንድ ንእስራኤል ወታደራዊ ማዓስከር ሂባታ ከም ዘላን ጅቡቲ ድማ ናይ ብዙሓት ሃገራት ወታደራዊ نقطة مخانات حويسوا أتخوينات قلع حاولنا هالو متراف انت زي تخايلو موجود صارنا بزي كالو لبارع حوا أفريقيا كخون كم زخ اليوم محمد كير عمر قليت أمزلو
ስርዓት ብልጽግና ጋምቤላ ዘመናዊ መዕርፎ ነፈርቲ ሃኒፀት ዝተሃንጸ መዕርፎ ነፈርቲ ብባጀት ኢትዮጵያ ከምኡውን ብኢትዮጵያውያን ኢንጂነራት መጀመርያ ግዜ ኣብታ ሃገር ዝተሰርሐ እዩ ብምባል ፕሮፓጋንዳ ክነዝሕ ተራእዩ ተሰሚዑ ነይሩ። ትማልኡ ዝዓለበት ነፋሪት ሙሉእ ብሙሉእ ወዲቓን ተሓምሽሻን ትርከብ ኣላ። እዚ ምሕምሻሽ ናይዛ ነፋሪት ዘጋጠመ ኣብ ትራን ወይ እዛ ነፋሪት ምስ ዓለበት እቲ ንዓኣ ዝተሰርሐ መዕርፎ ዝኸውን ቦታ ስለ ዝሃመመ እዩ ሓደጋታት ወሪድዋ ዝርከብ ዘሎ። ዕሸል መራሒ ኢትዮጵያ ኣብይ ኣሕመድን ስርዓት ብልጽግናን ፕሮፓጋንዳ ንምስራሕ ዘይበቁዕ ትሕተ ቅርጺ ኣብታ ሃገር ብተደጋጋሚ ክሃንጹ ይረኣዮም። እዚ መዕርፎ ነፈርቲ ጥራሕ ዘይኮነ ኣብ ዝተፈላለዩ ከባብታት ናይ ሃገር ዝህነጹ ቢንቶታት እውን ከዓኑን ክፈርሱን ብተደጋጋሚ ይረኣዮም። እዚ ትማል ኣብ ጋምቤላ ኣጋጢሙ ዝርከብ ዘሎ ከምዚ ዓይነት ምሕምሻሽ ናይዛ ነፋሪት ቀንዲ ተሓታቲ ስርዓት ብልጽግና ከም ዝኾነ እዩ መራኸብታት ናይ ኢትዮጵያን ኣንጻር ስርዓት ዝዓጠቑ መራኸቢታት ናይቲ ሃገር ክስን ወቐሳን እናቕረቡ ዝርከቡ። ዕሸል መራሒ ኢትዮጵያ ኣብይ ኣሕመድ ስእልታት ክሰኣል ብምባል ከምዚ ዓይነት ዘይረብሕን ብቑዕ ዘይኮነ ትሕተ ቅርጺ ብምህናጽ ነቲ ናይ ሃገር ሃብትን ብፍላይ ከዓ ነፈርትን ካልኦት ዓበይቲ ትሕተ ቅርጺ ናይ ሃገር ኣብ ሓደጋታት የእትይዎ ይርከብ ከም ዘሎ ኣብ ልዕሊ ዝዕሸል መራሒ ብተደጋጋሚ ወቐሳታት ክቐርብ ጸኒሑ እዩ። ናይ ጋምቤላ ኩነታት ነዚ ይመስል። ስርዓት ብልጽግና ኢላ ገጽቲ ሃገርን ሃብታን ከዓ ንዕንወት ገጹ እናቕንዐ ይርከብ። ስርዓት ብልጽግናን ሽመልስ ኣብዲሳን ሓይልታት ጽምዶ ሃንደበታዊ መጥቃዕቲ ኣካይዶሙልና ክብሉ ትማል ኣማሲ ክስታት ቀሪቡ ይርከብ ኣሎ። ኣብ ውሽጢ ክልል ኦሮሞ ወለጋ ብዝተኻየደ መጥቃዕቲ ፋኖን ካልኦት ዕጡቃት ሓይልታትን ፈጺሞሞ ብዝተባሃለ 11 ሚሊሻታትን ዕጡቃትን ናይ ክልል ኦሮሞ ከም ዝተቐተሉ ሽመልስ ኣብዲሳ ድሕሪ ምሕባር እቶም ዕጡቃት ነዞም ሰባት ድሕሪ ምቕታል 40 ዝኣኽላ ከብትን ጤለ በጊዕን ዘሪፎም ናብ ክልል ኣምሓራ ሰጊሮም ክብል እዩ ኣብዚ ጸብጻባትን ክስታትን ኣቕሪቡ ዝርከብ ዘሎ። ሽመልስ ኣብዲሳ ሓይልታት ጽምዶ ተባሂሎም ቀሳቀሱ ዘለው ንኢትዮጵያን ክልል ኦሮሞ ንምሕማስ ዘካይድዎ ዘለው ምንቅስቃስ ከምዚ ዓይነት ወታደራዊ መጥቃዕቲ ምግባር ቀጺሎምዎ ይርከቡ ኣለው። መንግስቲ ኢትዮጵያ ብዓብዪ ከዓ ምክልኻል ናይቲ ሃገር ነዚ ግበር ዘሎ ከምዚ ዓይነት ሓደገኛ ተግባራት ብቕጽበት ደው ከብሎን ስጉምትታት ክወስድን ጻውዒታትና ነቕርብ ክብል ሽመልስ ኣብዲሳ ኸጣራዕ ተሰሚዑ ይርከብ ኣሎ። ኣብ ክልል ኦሮሞ ንዘጋጥም ከምዚ ዓይነት ተደጋጋሚ መጥቃዕቲ ከም በዓል ሽመልስ ኣብዲሳን ካልኦት ዕውራት ሰበስልጣን ናይ ስርዓት ብልጽግና ምስ ጽምዶን ኤርትራን ግብፅን ሱዳንን ብምትሕሓዝ ነቲ ኢትዮጵያ ብሰበብ ባሕርን ደገ ባሕር ናብ ልዕሊ ህዝብን መንግስትን ኤርትራ ክተካይዶ ትደሊ ኩናትን ወራራትን ምክንያታዊ ንምግባር ከምዚ ዓይነት ዘይረብሕ ክስታት ክቐርብ ጸኒሑን ኣሎን። እዚ ኣብ ወለጋ ተፈጺሙ ዝበሃል ዘሎ ከምዚ ዓይነት መጥቃዕቲ ብዝኾነ ይኹን ኣካል እስካብ ሕጂ ኣይተረጋገጸን። ግንባር ሓርነት ኦሮሞን ፋኖን ነቲ ፈጺሞሞ ዝተባሃለ ዝተዋሃደ መጥቃዕቲ ዝምልከት ነጺጎሞ ይርከቡ ኣለው። ብኣንጻር ስርዓት ብልጽግናን ሰራዊት ልክዕ ከምናቶም ዩኒፎርም ወይ ከዓ ወታደራዊ መለለይታት ብምኽዳን መጥቃዕቲ ብምፍጻም ፋኖን ግንባር ሓርነት ኦሮሞን እዚ ፈጺሞሞ ብምባል ኣብ መንጎ ህዝብታት ኣምሓራን ኦሮሞን ምፍልላይን ኩናትን ንምፍጣር ይንቀሳቐሳሉ ክብሉ ንስርዓት ብልጽግናን ሽመልስ ኣብዲሳን ወቐሳታት ኣቕሪቦም ይርከቡ ኣለው። ኣብዚ ሕጂ እዋን ኣብ ኢትዮጵያ ዓውላሊ ኮይኑ ዝርከብ ዘሎ ኣርእስቲ ጉዳይ ጽምዶ እዩ። ኣብ ኢትዮጵያ ዝኾነ ይኹን ነገር እንተዳ ኣጋጢሙ ጽምዶ ምባል ሓደ ካብቲ ፋሽን ኮይኑ ዝርከብ ዘሎ ጉዳይ እዩ። ኣብ ዝቐረበ እዋን ኣብ ዞባታት ኮርዶፋን ተኾርኒዑ ተሪፉ ዘሎ ዕጡቕ ሓይሊ ዳዕመል ሰሪዕ ንዋና ከተማ ሰሜን ኮርዶፋን ዝኾነት ዓልዕበይድ ንምጥቃዕ ኣብ ገዚፍ ምድለዋት ተጸሚዱ ቀኒ ዘሎ ጻውዒትን ኣቤታትን ማሕበረሰብ ዓለም ዕሽሽ ብምባል ምስ እስራኤል ኢድን ጓንትን ብምዃን ንግርጭ ሱዳን ሓውት መልሰሉ ዘሎ ሕቡራት ኢማራት ዓረብ ድማ ግዙፍ ወታደራዊ ዕጥቅን ሎጂስቲክን ብመንገዲ ርእሲ ከተማ ጫድ ንጃጃሜና ናብ ሰሜናት ዳርፉርን ኮርዶፋንን ክትጓርት ቀኒ ኣላ። ነዚ ጉዳይ በቐረባ ዝከታተሉ ወገናት ብናይ ሳትላይት ስእላት ሰኒዮም ከም ዝገለጽዎ ካብ 6 እስካብ 30 ሰነ ጥራይ ካብ መደበር ሓይሊ ኣየር ኣሪፍ ከምኡውን መዕርፎ ነፈርቲ ዓላ ዓይን ናይ ሕቡራት ኢማራት ዓረብ ዝተበገሳ ናይ ፔኮቶክስ ጽዕነት ነፈርቲ ናይ ፔኮቶክስ ኤር ቦይንግ ናብ ጫዳብ ዝርከብ መዕርፎ ነፈርቲ ንጃጃሜና 13 ግዜ በረራ ኣካይደን ብጠቕላላ ኣስታት 1500 ሜትሪክ ቶን ኣጽዋርን ስንቅና መላልሰን ክኾና ከም ዝኽእላ ድማ ይግመት። ብወገን ሰራዊት መንግስቲ ሱዳን ሒዝዎ ዝጸንሐ መልሰ መጥቃዕትታት ንምቕጻል ከምኡውን ንምክልኻል ካብ ዞባ ምብራቕ ሱዳን ተደረበ ሓይሊ ሓቲቱሎ ጀነራል ዓብደልፋታሕ አልቡርሃን ብሶኒ ምስ ወከልቲ ቀቢላታት ሃረንድዋ ኣብ ካርቱም ርክባት ኣካይዱ ነይሩ። ሰራዊት ምብራቕ ሱዳን ድማ መሰልጠን ማእከላት ጸንሑ ሰራዊት 3 ኣሃዱታት ናበይ ምዃኑ ዘይተፈለጠ ቦታታት ምንቅስቓሱ ኣብ ገጻት ማሕበራዊ መራኸቢታት ነበርቲ ከተማ ከሰላን ፖርት ሱዳንን ብሰፊሑ ክንገር ቀኒሎ። እዚ ከምዚ ኢሉ እንከሎ ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ሃገራት ዓረብን ማእከላዊ ምብራቕን መስዑድ በውሉስ ፕሬዚደንት ልኡላዊ ባይቶ ሱዳን ጀነራል ዓብደልፋታሕ አልቡርሃን ንሓድሽ እማመ ሰላም ምቕባሉ ብኽልተ ሰነ ማስዩ ገሊጽሎ። እቲ ሓድሽ ተበግሰ እማመ ሰላም ብመንጎኝነት ግብፅን ስዑድ ዓረብን ዝተበጽሐ ምዃኑ ድሕሪ ምንጻር ብወገን ዳዕመል ሰሪዕ ዘሎ ግብረ መልሲ ግን ዛጊድ ዝተፈለጠ የለን።
شعبي أتصبح أنت خمسة قاطمون كلهم تخلوتات أو قمة أتي زوجات أتصخ جبر زخلو جزء بوليتيكون وتدراون تمكرو زلو حيليو جلفاف حيل بالتسجنات أرجعت أقعزي أي جنو أخركب استرخبت وارك مكالوي كنجد فولي حالم نيري خونيو أبزاس النعهات عوت إثيوبيا خاولو من دحار زخون فكيس يكون كبدت وارك عدا غاين فكرنينا هزبتات بسلام وفي رمزات ولو سلام المعبالن مسترات كم تزخل تبقسوتات ويلكامي ملسنا قالجن كاولو من دحار حاول نعيش البوليتيكينياتات لعلو دما بدرساني صوت وزانتان تنقولان هاتعوت امبراطوريا إثيوبيا زعود سخراماتا يجبان مصعدل حزبتا سمين تግራይ አምሓራን ዓፋርን ተኾነ ካውሎም እንደሓር ምስ መጻዕድል ሃገርና ኤርትራ ዘተኣሳሰሮ ጂኦግራፊ ባህልን ልምድን ጥራሕ ዘይኮነ ሰናይ ድሌትን ተበግሶን ልዕሊ ኩሉ ድማ ዲሲፕሊንን ነዚ ክብሩ ዕላማ ዝኸፈልዎ መስዋዕትን ጥራዩ أمونغ أمريكان إيران نبكباب وشمت هرمز تعاطوا نبرة حدش وطر العائلهم أمونغ أمريكان إيران زكايد زلو دبلوماسيون آلات كينات أزي تجاريدو خمزلو تجاليت اللهم نتخون تهزجاد ددما مكتل بريزيدنت أمريكا جيدي فانس دحرزوت أمل كتاغوينو فانس مجلت إيمت أبو هرمز بزيك المخونات كفتوه تزيك وين خن وركمينا خبل أفرارحهم نزم مجلتي بقطبة من الله زهاو منستر قداتو إيران عباس أراكشي أتي 11 تريليون زجمت نبرة إيران ملبو مولسكابز فتح استراتيجيكو مسمر بحر عصو مخانا فليطم كم زلو يقلت از حدش قجت نت حدا كابتم كاندين اهغراو سدد نداد زعقت وشمت هرمز زصعو حدا داغما برابير ويركبالو إذا خمزيلون كان هليكوبتر حيل بحر أمريكا بحر عرب بمحمشاش حدا وتادر كمزتفة تجليتو حيل بحر أمريكا تهليكوبتر تكنيكا وتجمع قاتي مقوا بحر عرب هتسمع لابان حدا أبالا قال قلوت مدحان سرحت مدلاين مدحانني كايد كمزلو كما كلايز أمريكا زوات مجلت حبيرو أبتا هليكوبتر كابز نور 4 سرحت نيتات تهليكوبتر أتوم سلسته بسلام دحينهم يخن بر حدا أبالا قال قلوت نمركاو سفيحنا مدلاين مدحانن سرحتي كايدالو وتادراو سبسلطان أمريكا تفصامه تكنيكاو هتص كنتات مخانون مزخون يخون وتادرا ورارن متقعت إيران زخون ركب كم زيبلون قليطوم بتوسخ طنقت حدا قاب زملكه زرزر مرمرا يجمرو خمزلو حبيرو أمريكا مبل كل 250 عامت ناصنتا تبع الله أو 4 حملة شحن شوعة 276 إتن 13 جزاتات بريطانيا بسمين أمريكا زنبرا بسنكوت عقبرن كال ناصنتن أوجن نزحج زل حبرات منقستات أمريكا نمقام كأهديلن توجسن بريطانيا دما شحن شوعة 283 بوقع ناصنتا هاجر تقبيلاتو أبز غزي زرس حيالن قبللن عالمنا حبرات منقستات أمريكا بحمسة خفلها هاجرات زقمت كوينا لو مدما مبل كل 250 عامت على تولدتا ويدما مانات صنتا تبع الله أمريكا عالماو ديمقراسي تكنولوجي سنفلت سنة أفر تعنان مدحانيتن تمرتن فلتأتن نقدي حرشاو تدرنان إنترنتن كالأن كوتاسا كلهم عودتات هيوت قبل الزبالتن مرحيت هاجرات عالمية إيرترا بقدست استراتيجيكاو بوتاتات معول تصرا درون تكنولوجي تخيلا مكل خال هاجرا بزل على أرز بصح خمزلو دما تقليد صلو إيرترا لعلونت أير نمحلاون كابزباو سقاتات نمكل خالن أبستفلالي استراتيجيكاو بوتاتات هاجر أزي معول سرعة تصرا درون كم استخلت لا تصورة سقوطاطر على ماو تكالا فليتوم بمسارة تتصابنا محبراو ميديا استزرقحت انتنان از تكنولوجي بفلاي بإيربورت أسمرا ودب عسب كبابتات بادمن تتخيلو يركب السرعة مكل خال زخون يخون زي تفقدنا درون منقسقاس كابرحو كرئين ملكتاتهم بمزباع كعقتن بقعات زلويو ابتي بزعبا ز ጉዳይ ዝተውሃበ ጋዜጣው ትንተና ከም ዝተገለጸ ኤርትራ ብዝሕጂ እዋን ሰራዊታ ብኩሉ መዳያት ማለት ብባሕሪ ብምድርን ብኣየረን ኣዚ ኣብ ዘመነ ደረጃ ብፅሓቶ ትርከብ እቲ ጸብጻብ ከም ዘርድኦ እዚ ተኺላቶ ዘላ ጸረ ድሮን ቴክኖሎጂ ዝኾነ ይኹን ካብ ጎረባብቲ ሃገራት ብወገን ሱዳን ይኹን ኢትዮጵያ ዝመጽእ ናይ ድሮን ስጋት ናብ ክልል ኣየር ኤርትራ ከይኣተወ ክመክን ዝኽእል እዩ እቲ ቪድዮ ብተወሳኺ ኤርትራ ካብ ዝሓለፈ 10 ዓመታት ጀሚራ ዝተፈላለዩ ዘባዊ ውጥናት ንምፍሻል ዘርኣይቶ ጽንዓት ይዝክር ብፍላይ እቲ ኤርትራ ንምውላዕ ንምግላልን ተባሂሉ ብየመን ሱዳን ኢትዮጵያን ጅቡቲን ተመስሪቱ ዝነበረ ፎረም ሰንዓ ከም ዝፈሸለ ይጉልሕ ሎሚቶም ነዝውዲ ሰኣሎም መራሕቲ ካብ ስልጣን ክእለዩን ሃገራቶም ኣብ ናይ ሕንፍሽፍሽ ኩነታት ከኣትዋን ከለዋ ኤርትራ ግን ብሰላምን ብርጉእ ፖለቲካዊ ኩነታትን ትቕጽል ከም ዘላ ተገሊጹ ኤርትራ ሓወፃ ሓገዝ ነጻ ብምዃን ብጽፍሪ ናብ ዝብል መትከል ተመርኪሳ ንባዕላ ዝኻለት ሃገር ምዃና እቲ ትንተና የርድእ ኣብ ኢትዮጵያ ብሰንኪ ዘይርጉእ ፖለቲካዊ ኩነታትን ውሽጣዊ ውግኣትን ፋኖ ኦነግ ሸኔ ወዘተ ህዝቢ ኣብ ስጋት ኣብ ዘለወሉ እዋን ኤርትራ ከም ደሴት ሰላም ኮይና ቀርና አፍሪቃ ስትራቴጂካዊ ተራኣ ተረጋግጽ ኣላ እዚ ተተኺሉ ዘሎ ማዕቡል ናይ ምክልኻል ኣጽዋር ኤርትራን ዝመጽእ ዝኾነ ይኹን ስጋት ድሮናት ብዘተኣማምን ደረጃ ክትምክቶ ከም ትኽእል ዘረጋግጽ ምዃኑ እቲ ዓለማዊ ትካል ጸብጻቡ ዛዚሙ
ናብ ካሊ ዜና ምስ ንሰገር ውሽጢ ሃገር ዝርከባ ኩባንያታትን ናይ ወፃኢ ሃገራትን ኣብ ኤርትራ ኣትየን ይርከባ ከም ናይ ቻይና ግብፂ ኢጣልያን ስዑድ ዓረብን ብምትሕብባር ስራሕ ዘሎ ዓበይቲ ስራሕቲ ህንፀት መንበር ኣባይቲ እዩ ከምቲ ፕሬዝደንት ኢሳያስ ኣፈወርቂ ዝገለጾ ሕፅረት ኣባይቲ ንምፍታሕ መንግስቲ ኤርትራ ሓፂር እዋን ዓበይቲ ስራሕቲ ክሰርሕ ምዃኑ ሓቢሩ ነይሩ እዚ ሕጂ ስራሕ ዘሎ ህንፀት መንበር ኣባይቲ ኣብ ከተማ ኣስመራን ካልኦት ዞባታትን ዝካየድ ዘሎ ዓበይቲ ፕሮጀክታት እዩ ግብፃዊ ኩባንያ ህንፀት ኣባይቲ ዝነጥፍ ናብ ኤርትራ ኣትዩ ይርከብ እዚ ዓብይ ኩባንያ ግብፂ ምስ መንግስቲ ኤርትራ ብምትሕብባር ዓበይቲ ስራሕቲ ክሰርሕ ትፅቢት ይግበር እዚ ኩባንያ እዚ ኣብ ደረጃ ኣፍሪቃ ብበዝሒ ስራሕቱ ዝፍለጥ እዩ ምሕዳስ መዕርፎ ነፈርቲ ኣስመራ ዓብይ ስራሕ ክግበረሉ ተዳልዩሎ ሓድሽ መተሓላለፊ ምስፋሕን ዘመናዊ ንምግባርን ልዕሊ 340 ሚልዮን ዶላር ክውፃእ ከም ዝኾነ ተገሊጹ እዚ ስራሕ እዚ ምስ መንግስቲ ኤርትራ ብምትሕብባርን ብሽርክነትን ክስራሕ እዩ እዚ ኸኣኒ ኤርትራ ካብቲ ዘለዎ ዓቕሚ ብተወሳኺ ዓመታዊ እስካብ 2.5 ሚልዮን ጋያሽ ክትቅበል ዓቕሚ ክህባ እዩ ኣብዚ እዋን ካብ ዘለዎ ዓቕሚ ብተወሳኺ ድማ ኣስታት 500,000 ዝግመት ሓድሽ ናይ ቢዝነስ ዕድላት ድማ ክፈጥር እዩ ዕድላት ንግድን ዕብየት ቱሪዝምን ከምኡ እውን ምስፋሕ ትራፊክ ኣየር ካርጎ ኣብ ኤርትራ ዓብይ ዕብየት ከም ዘምጽእ ይግመት እዚ ከምዚ ኢሉ እንከሎ ኣብ ኤርትራ ዝርከብ ፕሮጀክት ዕደና ፖታሽ ኮለሊ ኩሉ ምድላዋት ወዲና ኣብ ስራሕ ኣትዩ ይርከብ እዚ ትካል እዚ ኣብ ዓለም ለኻዊ ደረጃ ቀዳማይ ዝስራዕ ኮይኑ ንልዕሊ 200 ዓመታት ክጸንሕ ከም ዝኽእል ይግመት እዚ ፕሮጀክት እዚ ሓደ ካብቶም ዝዓበየ ተስፋታት መንግስቲ ኤርትራ ኮይኑ ይርከብ እዚ ዕደና ፖታሽ እዚ ንኤርትራ ከም ስዑድ ዓረብ ብነዳዲ ዝበጽሓቶ ደረጃ ኤርትራ ድማ ብፖታሽ ክትበጽሖ ምዃና ተንተንቲ ይገልጹ ኣለዉ